ሰላም ሰላም ሰላም፣ እግዚኣብሔር ምሳኹም ይኹን። ክቡራት ኣሕዋተይን ኣሓተይን፣ ናተይ ናይ ኣዜብ ሳባዊት ዩቱብ ቤተሰበይ፣ ከመይ ቀኒኹም? ኣነ ሰላም እዩ፣ ኣምላኽ ይመስገን። ከምቲ ኣነ ሰላም ዘለኽዎ ሰላም ክትኮኑለይ በዓልቲ ምሉእ ተስፋ እየ። ከመይ ቀኒኹም? እሺ እምበኣር ሕጂ ከዓነይ ብቐዳማይ ሳልሳይ ክፋል ሒዘልኩም መፅየ ነይረ። ብዙሕ ዝኾንኩላ ኣፍቃሪተይ ትብል። ሕጂ ከዓ ራብዓይ ክፋል ሒዘልኩም መፅየ ኣለኹ። ብላይክ ጀሚርኩም ኣብ ኮመንት እውን ሃናፃይ ርእይቶኹም፣ ካብዚኣ እንታይ ተማሂርኩም፣ ካብ ቀዳማይ ክፋል እስካብ ራብዓይ ክፋል ዝረኣኹምዋ ናይ መወዳእታ ሒዘ መፅየ ዘለኹ። ሃናፃይ ርእይቶኹም ኣይፈለየና። እምበኣር ናይ ሳልሳይ ክፋል ኣብ በፂሐያ ዝነበርኩ፣ መን ይፈልጠሉ እምበር ንሱስ ኣብ ሕሉፍ እዩ ዘሎ። እዛ ፍራስ ገዛ ገዳም ፍቕሩ እንድያ። ኣብ ገዳም ድማ ረባሺ መንፈስ የለን፣ ኩሉ ሰላም እዩ። ስለዚ ናትናኤል ኣብዛ ፍራስ ገዛ ሰላም እዩ ዘስተማቕር፣ ምቁር ትዝታ እዩ ዝምእርር ትብል። ናብ ራብዓይ ክፋል ንቐጽል። ብዙሕ ዝኾንኩላ ኣፍቃሪተይ ራብዓይ ክፋል ናይ መወዳእታን። ናትናኤል ድሕሪ ግዜ ካብ ታራ ሰብ ወጺኡ እዩ። ክዳውንቱ ዝተቐዳደደን ዝነደፈን፣ ጸጉሩ ነዊሕን ዝተወንጨረን፣ ኣጻብዕቱ ኣጻፍሩን ጸሊም ርስሓት ዝጠነሰን እዩ። ምልእቲ ወርሒ ኣብ ዝወጽኣትሉ ኣብታ ፍራስ ገዛ ንበይኑ ኮፍ ኢሉ ምስ ኣንቃዕረረ፣ ብናይ ሰባኽን ነቢይን ዝመስል ሓፊስ ነጎድጓዳዊ ድምጹ ከምዚ ይብል። ኣነ ተስፋ ዝቖረጽኩ፣ ኣብታ ፍጹም ተስፋይ ኣብ ሰብ ዝገበርኩ ቅጽበት እዩ። ኣነ ዝተጠለምኩ፣ ኣብታ ፍጹም እምነተይ ኣብ ሰብ ዝገበርኩ ቅጽበት እዩ። ኣነ ልበይ ዝተሰበርኩ፣ ፍጹም ፍቕረይ ንሰብ ኣብ ዝሃብኩሉ ቅጽበት እዩ። ኣቱም ኣፍቀርቲ፣ ኣንቱም ተተስፈውቲ፣ ኣንቱም ኣመንቲ ናባይ ንዑ፣ ምሽጥር ፍጹምነት ክገልጸልኩም። ፍጹምነት ኣብ ኣምላኽ ጥራይ እዩ ዘሎ። ዝተረፈ ኩሉ ነገር ካብ ልክዕ ዝጎደለ ፍጹም ዘይኮነን እዩ ኢሉ ነታ ፍራስ ገዛ መሊኡ ዘፍርስ ዝመስል ሓያል ሰሓቕ ይስሕቕ። ናትናኤል እቲ 17 ዓመት ዝተምሃረ፣ ብመዓረግ ዝተመረቐ ኢንጂነር፣ እቲ ፍጹም ተስፋ፣ እምነትን ፍቕርን ዝወነነ፣ ዓቢዱ ስለ ዝተብሃለ ካብ ሰብ ታራ ወጺኡ እዩ። ሕዚ ሰባት ከንፈሮም እናመጠጡ ጥራሕ እዮም ክሓልፍዎ ዝኽእሉ። እዚ ድማ ዝያዳ ተጽዕኖ ይፈጥረሉ። ሓደ መዓልቲ ጸሓይ ኣብ ዝደመቐትሉ ረፋድ፣ እንደገና ሓንቲ መኪና ኣብ ጥቓ ዑና ናትናኤል ደው በለት። ካብታ መኪና ነዋሕቲ ኣእጋራ ኣቐዲማ ሓንቲ ምልክዕቲ ጓል ወረደት። ብቐስታ ጽባቐ ብዘለዎ ስጉምቲ ፍራስ ኣፍደገ ሓሊፋ ኩርምይ ኢሉ ኮፍ ዝበለ ጎስቋል መንእሰይ እንትትርኢ፣ እንታይ እየ ዝርኢ ዘለኹ? ናይ ገዛእ ርእሳ ኣዒንቲ ተጠራጠረት። ፍሩያት ኣዒንታ ተለላ ንብዓት ኣውሓዙ። ከይዳ ኣብ ቅድሚቱ ተንበርኪኻ ብዘይ ምጽያፍ ሓቑፋ ሰዓመቶ። ብንብዓታ ዝባኑ ኣጠልቀየቶ። ፈሊጥካኒ ዶ ናተይ? ብዝነብዑ ኣዒንታ ኣዒንቱ እናረኣየት። ናትናኤል እናረኣያ ንእሽቶ ፍሹኽ በለ። ቃል ኣይወጾን። ማርታ ኣላማጣ እየ፣ ኣብ ዩኒቨርሲቲ መማህርትኻ ዝነበርኩ። የዋህ ሓወይ፣ መን እዩ ከምዚ ገበረካ? ኣነ ፍግም ክብለልካ መዓረይ ትብል ደረታ እናደሰቐት። ማርታ ጓል ኣላማጣ ንናትናኤል ትፈልጦ ኣብ ዩኒቨርሲቲ ፍረሽ ተምሃሪት እናሃለወት እዩ። ናይ ቀዳማይ መንፈቕ ቅነ ፈተና ተጀሚሩ፣ ተምሃሮ ብመጽናዕቲ ተወጢሩ ተጨናኒቑ ኣብ ዝነበረሉ ወቕቲ፣ ማርታ ካብ ጭንቂ ዝተልዓለ ምንባብ ኣብይዋ፣ ተስፋ ቆሪጻ ኣብ ህንጻ ላይብረሪ ተጸጊዓ እናበኸየት ኣብ ማእገራ ኢድ የዕርፍ ቅንዕ እንትትብል፣ ሓደ መንእሰይ ንብዓታ ሓቢሱ ብጎና ኮፍ ይብል። እንታይ ኢኺ ኮይንኺ? በላ። ምንባብ ኣብዩኒ ኣፕላይድ F ኣምጺኤ ክጭሕብር እየ በለት። ክጭሕበር እየ በለት። እንታይ ዲፓርትመንት ኢኺ? ኮምፒተር ሳይንስ። ስልክኺ ኣብ ሃብኒ ጽባሕ ኣነ ክፍተነልኪ እየ። ሕዚ ፍጹም እምነትኪ ንዓይ ጌርኪ ኪዲ ደቅሲ ይብላ ናትናኤል ከም ቀሊል። ማርታ ዘይትፈልጦ እኳ እንተኾነት ብዘይ ምጥርጣር ስልኪ ቁጽራ ሂባቶ ኸይዳ ደቀሰት። ንጽባሒቱ ንግሆ ናትናኤል ደዊሉላ ቁርሲ ብሓደ በሊዖም ፈተናኣ ድማ ይፍተነላ። ማርታ ሳላ ናትናኤል ኣብ ዩኒቨርሲቲ ዝቕጽል ነጥቢ ረኺባ። ብድሕሪ እዚ መሓዙት ኮይኖም። ዘኪርካኒ ዶ ናትናኤለይ? ማርታ ኣዒንታ ንብዓት ምስ ሓዘሉ። ናትናኤል ሕጂ እውን ቃል ኣየውፅአን። ጽሉል ዘምስሎ ፍሽኽታ ጥራሕ። ማርታ ክትዛረብ ቀጸለት። ኣብ ፌስቡክ ስእልኻ ገይሮም ዓቢዱ ኢሎም ሰዲዶምኻ ብዝረኣኹ ልበይ ምሽት ኢላ። ቅድመ ኻዋኢ ናትናኤለይ፣ ሕዚ ተስእ እሞ ንኺድ ኢላ ኢዱ ሒዛ እንትትስእ ናትናኤል ብዘይተቃውሞ ሓቢርዋ ተስአ። ናብ መኪና በሪ ከፊታ ኣእተወቶ። ማርታ ተስፋ ከይቆረጸት ንናትናኤል ናይ ስነ ኣእምሮ ሕክምና ክገብር ናይ ውልቀ ሓኪም ቆጺራ፣ ብተወሳኺ እውን ጸበል ማርያም እንዳሓጸበቶ ንኣዋርሕ ድሕሪ ምጽዓራ ሰሚሩላ ሓውዩ እዩ። ኣብ ፋሲካ ድማ መርዓ ተገበረ። ማርታን ናትናኤልን ኣብ ምዉቕ ገዛኦም ኮይኖም ብሓባር ፌስቡክ እንትርእዩ ሓደ መደንገጺ ዜና ይርእዩ። ኣብ ከተማ ኣዲስ ኣበባ እዛ ኣብ ምስሊ ትረአ ዘላ ጓል ኣብ ዝተኻረየቶ ኣፓርታማ ብግፍዒ ተቐቲላ። ጎረባብቲ ድሕሪ ናብ ፖሊስ ጣብያ ምምልካቶም እዩ ሓደ ሰሙን ዝገበረ ሬሳኣ ካብ ገዛኣ ዝወፀ። እታ ንእስቲ ኢሉ እቲ ዘርእዮም ምስሊ ናይ ሰናይት እዩ። ተፈጸመ። ብሓቂ መጨረሻ መወዳእታ ክፋል ኣብዚ ተፈጺሙ ኣሎ። ካብዚ ዘምህረና ብዙሕ ነገር እዩ። ናይ ኢድካ ሓሊፉ ከም ዝጸንሐካ፣ ንሰብ ክትገፍዕ ከለኻ እግዚኣብሄር ከዓ ናይ ኢድካ ከም ዝበካ ብዙሕ ተማሂርና ንኾንና። ካብ ቀዳማይ እስካብ ካልኣይ እንድሕር እባ ስጋብ ራብዓይ መጨረሻ ተኸታቲልናያ እስካብ እዛ መጨረሻ ሕዚ ዝወዳእኽዋ ብጣዕሚ ኣብ ብዙሕ መሃሪት ዝኾነት እያ። ሰብ ኣሚኑ ንዓኻ ናተይ ኢሉ ዝኹሉ ፍቕሪ ንጹህ ፍቕሪ እናለገሰልካ ንቕርሺ ወይ ከዓ ንስቕ ኢሉ ናይ ምድራዊ ግዝያዊ ነገር እንድሕር ቀይርካዮ ንዓኻ እውን እየቐንዐካን። እና ሰናይት ብእውነት ንሰብ ሕማቕ ክገጥሞ የብሉን። ከምዚ ዝሰማዕናዮ ከም መጨረሻ ከዓ ሰናይት ብዙሕ ኣሳቕያቶ፣ ብዙሕ መከራ ሪኡ። ግን እግዚኣብሄር ጸድፊ ይፈጥር እሞ መዳያይቦ ከዓ ይፈጥር ዝበሃል ከምዚ እዩ። በቃ ከምዚ ተገፊዑ ዝኹሉ ብፍቕሪ ብሃረርታ ንዓኣ ብዙሕ ካብ መጀመርታ ተሰሚዕናዮ ከምህራ ብዙሕ ጽዒሩ ቅርሺ ንባዕሉ ጥራሕ ቀርዩ ንባዕሉ ስራሕ እናሰኣነ ንሳ ትምህርታ ንክትቅጽል ብዙሕ ይሕግዛ ነይሩ ሰናይት ማለት እዩ። ግን ክንድቲ ንሱ መስዋእቲ ዝኸፈለላ ፍቕሪ ንጹህ ፍቕሪ ሒዙ ዝቐረባ ንሳ ግን ናይ ጥቕሚ ናይ ዝሐሸ ረኺበ እየ ኢላ ጠሊማቶ ብፍቕሪ ዝኣተወ፣ እሱ ከዓ ተሳቕዩ ኣብታ ዝራኸቡላ እናሃለ ዝነበሩ ኣብ ዑና ገዛ ተኾርሚዩ ክጸንሕ ከሎ እቲ ጽቡቕ ዝገበረላ ኣብቲ ጭንቀታ ግዜ ጽቡቕ ዝገበረላ ጓል መጽያ ኣተሲኣ ኣሕውያ ተመርዕያቶ ማለት እዩ። ርኢኹም እግዚኣብሄር ሲ ጽቡቕ ጌርካ ተጸኒሕካ ካብዚ ሕጂ ወዮ ሓሳብካ ክትውድእ ብዙሕ ደቂቕ ይውድአካ እዩ እምበር ካብኡ ከዓ ሓሳብካ ክትብሎ ዝደለኻ እናተበተነኒ ኣነ ንባዕለይ እምበር ብዙሕ እዩ። ጽቡቕ ጌርካ ተጸኒሕካ ሲ እታ ጽቡቕካ ሓሊፋ እያ ትጸንሐካ። ሕማቕ ጌርካ ተጸኒሕካ እውን እታ ሕማቕካ ኣብ ቅድመኻ ሓሊፋ እያ ትጸንሐካ። ብሙማታ ሰናይት እኳ ዋላ ተዘይተሓጎስኩ ግን ሰብ ሕማቕ ክትምነየሉ የብልካን። ግን ንሳ ንዕኡ ስለ ዝገፍዐቶ ኣብ ሓደ ገዛ ተቐቲላ ድያ ሞይታ ድያ ጸኒሓ ዝብል መጨረሻ ተፈጺሙ ኣሎ። ንሱ ኸዓ እቲ ንጹህ ፍቕሪ ሒዙ ቀሪብዋ ዝነበረ ኸዓ ንጹህ ስለ ዝኾነ እቲ ጽቡቕ እናገበሮ ዝጸንሐ ሓሊፉ ብዛ ቆልዓ እዚኣ ተኻሒሱ ማለት እዩ። እዛ ቆልዓ እዚኣ ኸዓ ኣብ ትምህርቲ ዝሓገዛ ማለት እዩ። እዛ ሕዚ ዝመጸቶ ማለት እዩ ራሄል። እና ጽቡቕ ጌርና ክንጸንሕ፣ ንሰብ ሕማቕ ኣይንግበር፣ ጽቡቕ ንግበረሉ እሞ ጽቡቕ ክጸንሐና። እግዚኣብሄር ይድንጉ እምበር ኣይችኩልን እምበር ውዒሉ ሓዲሩ እታ ናትካ ይበካ እዩ። እና እታ ጽቡቕ ዝገበርካያስ ኣብኣ እያ ትጸንሐካ፣ እታ ሕማቕ ዝገበርካያ ኸዓ ኣብኣ እያ ትጸንሐካ። ሕማቕ ዝገበረ ሕማቕ ይፍደ፣ ጽቡቕ ዝገበረ ጽቡቕ እዩ ዝፍደ። እግዚኣብሄር ንኹሉ ይጽበየካ እዩ። ንንስሓ ይጽበየካ እዩ። ትዕግስቲ ገይሩ ሕማቕ ተጌርካ ይጽበየካ እዩ። ግን ኣብ መጨረሻ እንድሕር ኣቢኻ ምምላስ እሱ ኸዓኒ ፈራዲ እዩ። ዓቃሊ እምበር ፈራዲ እዩ። ሓያል እዩ። ሰብ ደቁ ክብደሉ ኣይደልን። ሰብ ኣብ ርእሲ ሰብ ስልጣን የብሉን። እግዚኣብሄር እዩ ስልጣን ዘሎ ኣብ ርእሰና። ስለዚ እግዚኣብሄር ከዓነ እቲ ጽቡቕነቱ ፈድይዎ ኣሎ ንዕኡ። እሳ ከዓነ ሕማቕ ኣማውታ ሞይታ፣ ደስ ዋላ ኣይበልካ፣ ንሰብ እሰይ ክትብል ኣይትኽእልን ኢኻ። ግን ከዓ እዚ ኣብዚ ዛንታ ዝሕዝን ንባዕላ ሞይታ እዛ ዝበደለቶ ኻላስ ንቕርሺ ንዘይረብሕ ክትብል ጠሊማቶ ሞይታ ኣላ። እቲ ከዓ ተኻሒሱ ሰላም ነቢሩ፣ ብታ ጽቡቕ ዝገበረላ ዘይሩ ኣምላኽ ክሒስዎ፣ ኣምላኽ ተሲእዎ። ወዲቕካ ኣይትተርፍን ኢኻ። ሸይጣን ከውድቐካ ይኽእል፣ ክፍትነካ ይኽእል፣ ካብ ኩሉ ዝሓሰብካዮ ከውድቐካ ይኽእል እዩ። እግዚኣብሄር ከዓ ደርብዩና ስቕ ኣይብልን። ፈቃር ኣምላኽ፣ ንዓና ክንጠፍእ ዘይደሊ ኣምላኽ፣ ልብና ጸጋኒ ኣምላኽ ከዓ ብዚ ብምኽንያት እንተስ ብሰብ ብዝኾነ ነገር ብእንስሳ ኸማን የልዕለካ እዩ። ካብ እንስሳ ኸማን የምህረካ እዩ ኣብ ቅድምኻ ኣምጺኡ። ሕጂ ከዓ ንናቱ ሓውና ኣተሲእዎ ማለት እዩ። ዘብዛ ዛንታ ብጣዕሚ እያ ደስ ትብል። ብዙሕ ምተዛረብኩ ግን ሓሳብካ ይብተነካ እዩ። ምኽንያቱ ካብ ቀዳማይ እስካብ ራብዓይ ክትሰምዖ ከለኻ መጀመርታ መሕዘኒ ነይሩ፣ ደሓር ከዓ ንናቱ ተኻሒሱ ብጣዕሚ ደስ ዝብል መጨረሻኡ ኣብ ጽቡቕ በጺሑ ማለት እዩ። ሰብ ከዓ በቃ ኣፉ ይመጠልካ፣ ዋይ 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 ከምዚ ኮይኑ ይብለካ እምበር ኣየልዕለካን። ፈጣሪ ከዓ ብሓደ ብቲ ዝደልዮ ልኢኹ የልዕለካ ማለት እዩ። እግዚኣብሄር ካብ ውድቀትና የልዕለና። ፈጣሪ ኣብ ገጽ ሰብ ኣየርእየና። ባዕሉ ልዑል ፈጣሪ ከዓነይ ንኹሉ ዝኽእል ስለ ዝኾነ ንዑ ኣሚንና ንጓዓዝ። ንጹህ ልቢ ይዓድለና ፈጣሪ። ኩላህና ከዓ ከምዚ ካሕዳም ፍቕሪ ዘይኮነ ንጹህ ልቢ ይዓድለና። ሰላም እግዚኣብሄር ምሳኹም ይኹን። ብኻልእ ቪድዮ እስካብ ዝመጸኩም ከዓነይ ሰላም ቅንያት፣ ሰላም ኩኑለይ።